عدا عديتي بحد خوينا ما يدارون بس سي انكع لازيك عكي مون حفتي بدعمي ديس بهالي كاب سدات دحر بزح سدنا متجمنا سدات ناقر بزح دحر خرطت يلخا حتى اتيخا خمستات ناقر كترت لها عندي ناي ديس بهالي بونت مون حفتنا انكع لازيك عكي مرعى او راسارا يقبر الخي لاولخو زحفتي بتناي عادا بهالي خوينا دس بهالي متن زباله حيزاتنا زمصت حافتنا ناي سدت محازانا بونت طنكارا كمونا بزح ነገራት እንመሃሩ ኣለና ምክንያቱ በጣም ያጠንካራ زحفتنا እና እንኳን ላዚ ቀቂ ሙናዬ ናይ ደሞ አንቲ ናይ ሙና ደስታ እየከገልጽ መጽይ ሕዋተይ ማሪ በእውነት ራይዎ በጣም ደስ በሃሊ ደስ ዘለኒ ቪዲዮ እዩ እና እንኳን ደስ ለኪ ንበላ ሓፍትና በእውነት ብዙሕ ነገር ገሊጽና አላይና እንኳን ደስ ለኪ ንበላ ሕዋተይ ማሪ ሰላም ኮራት ተከታተልቲ ናይ ዩቲዩብ ቻናል ሃሚኒኹም አነ ሰላም እግዚአብሔር መስገን hamta አነ ሰላም ዘለኽዎ ንስኻትም ድማ ሰላም ክትኮንለይ በዓልት ምልእቲ ተስፋዬ ኮራት ተከታተልቲ ናይ ዩቲዩብ ቻናል ለማ አንተ ድማ ብደስ በሃሊ በቃ ብጣዕሚ ደስ ዘለኒ ምክንያቱ ኩሉ ሰብ ደስ ይልዎ ገለ ብዛዕባ ናይ ሓንቲ ሓፍትና ደስታ ክገልጽ እየ መጽእ ኣሕዋተይ ማረይ ብጣዕሚ ደስ ዘለኒ ማለት እዩ هم تفضوا مونا حفتنا ناي سدات محازانا ناي سدات حفتنا بتعمي صنعتي بتعمي طنكارا مونا حفتنا مرعى بتعمي بقى سبسي بتعمي دس يلو دس هالكومنتات تصحيفو بتعمي دس لك مكنياتو تحفتنا بتعمينا ندهلا نيرنا بتعمينا نتصارفا بتعمينا نتصرفا جزا تسرحت لزيدي تمسغني قليلا تهالت هندي نغرينا ننقشا بقى بتعمي ግን ሰምንም ይመስላይ በእውነት በጣም ያጽናቲ በጣም ያ ጠንካራ ሓፍትና ናታ ሓጎስየ ክገልጽ መጽየ ኮራት ኣሕዋተይ በእውነት ካብቲ ጸርፍታት ወጽኢናሲ ደስ ሃልት መርዓሲ ኩሉ ነገር ቃዕሙ እዩ ዝገብር ቃዕማ ሓፍትና ኩሉ ነገር ቃዕማ ላገረት ዘለዋ ነገር ያተካፍለና ገለ ኣፍቲ ናይ መርዓ በጣም ደስ ይልዎ በእውነት ኮሜንታት ተራእኹሞ በእውነት ኸድኩም ወላ ረአይዎ ማለት እዩ በጣም ደስ ዝበለኒ ማለት እዩ በጣም ኩሉ ሰብሲ በቃ ደስ ይልዎ همزنا خالي جزية إنهم قشان نصرفاس زي خوانة بتعميت كومنتات كلخسي بتعم دسي لنا مالتي بقولت ممكناتو تسعرفت عينكم صرفسي حد حوناسي رؤسو كدنن كاستماسل إنا نقورن بي منم نحكوزا نجارس يلي صبوا نجار نحط صحفنا لكن دسي ولو بقى كوجبز كتنكر تجور إخا تقول عبنا سات أنكر رأي بقولت ندي إنا نصرف ندي إنا نصحفا نصحفلا جزا الوعلو سريحة لأم سريح خدية هندسي عامة تقميت خدية لأن هندي نجار بقولت أفتو كومنتات السبت أعمي أنا الوعلو يبيش أنا نير بقولت لمتين هم نوان لنا بزحات لازم يصرحوا لنا يرون بزعوال لمتين تصرفوا لمتين تصرفوا لاولو لصرفوا لصرحة حواتنا إنه بنا منا حفتنا ماتي أبزناي خزناي مرعاقن دس فهالي بقولت بتعمي بكاسو إلو خلصي دستو أزجالت ألا منهم زخنا نجر حماء نجر وي أنت نزحافس زي اللي كفت حماء نجراتس وزينا بتعمي بونت بتعمي دسي لمي منا حفتنا أنكارا ناس دت محازانا بونت تزلوا تقلع بقى تزلوا يا ترينا بقى تزلا بقى بتزلا أو زنا حساء بزح سوي صرفني وجلا خازقنا مرعاجين بقى دسي لو ناي دستا صحف لا صحافه أنا ون እንኳን ካፍት ጸርፍታት ነገር ወጪናሲ ናደስታታት ክንጽፈላ ከለና በጣም እንደገና በእውነት ኸድኩም ተነውት ወለኩም በጣም ደስ ሃሊ ኮሜንታት ላ ተጻሐፈላ ደስ ሃሊ ሙና ሓፍትና እንኳን ላውዚ ይብቃዕኪ ካስደት መቸም ኣስደት 8 ዓመት 7 ዓመት 10 ዓመት ተቐሚጥኻ ዓድ ኸይድኻ ብድሕሪ እዚ ኩሊ ናይ ስደት ኸርታት عاد خيرها خمزي مخان بتعمي تعدلتينا انكو عدا سلكي مناية بقونت بتعمينا نفوتيكي مرعى أورها ساراي قرى الخيلة والخو حفتغي بتعمي دسي نبقونت نا كورات تخطاتلتيون نايمونا مرعى متشمريهم وطخونو بتعمي دس هالي حاليفو بتهزلاتا بقاد سهالي
ካብኡ ብዝበለፀ ደሞ ሓሳብና ደስታና ዝገለጽናላ ብጽሑፍ ብጣዕሚ ደስ ዝበለኒ ብእውነት ብጣዕሚ ደስ ይብለኒ እና እንኳዕ ደስ በለኪ ላና ብድጋሜ ነታ ዒሊ ሓፍትና ኣጅኽንበላ ጸርፊ ምንም የኾነይ ጸርፊ ምንም ኣይጠቕመናይ ኣይንጻረፍ ተጻረፍቲ ኣይንኹን ምክንያቱ ናይ ደስታ ነገር ክትጽሕፍ ተለኻሲ ይቅር የኾነይ እሳ ካሊእ ሰብ ከንብቦ ከሎ እውን ክንደየናይ ደስ ከም ዝብሎ ኣነ ንባዕለይ ኣብዚ ኮሜንት ኣትየ ናይ ደስታ ጽሑፍ ክጽሓፍ ከሎ እንደገና ደስ ከም ዝብለካ ማለት እዩ ሪኢኹም ተንኩም ደስ ይልኩም ክኾን ክእል ስኻቶም ለ ሓደ ሰብ ክጋገ ክእል እዩ ከጥፍእ ክእል እዩ ግን በቃ ስልኻ ከተጉልሎ ኣይኾነይ ቀሰቢልካ ወይ ለዚ ልምንታይ ተጋጊኻ ወይ እዚ ልምንታይ ተጋጊኺ ኢና ክንብል ዘለና እምበይ በቃ ዋላ ጽቡቕ ነገር ሒዙ መፂ ኢለ ጻርፊ ሓንቲ ነገር ጌጋ እንድሕር ነይርዎሲ በቲ ጌጋ እሱ ሒዝና በቃ ንጻረፎ ገለገለ እና ሃምኡ ይንኹን ከምቲ ሒዝና ይገነና ብእውነት ብጣዕሚ ደስ ባልካ ዝናሙና ሓፍትና ብጣዕሚ ደስ ዝበለኒ ማለት እዩ እና እዚ ኣየ ክገልጽ መጽየ ሎማዓንቲ ሙና ሓፍትና እንኳዕ ደስ በለኪ ብድጋሚ ናይ ስደት መሓዛና ሓፍትና ጠንካራ ሓፍትና ካብ ብዙሕ ነገር ንምሃር ብእውነት ምክንያቱ ተጻሪፋ ዋላ ጻሪፍ ነጋሲ ንሽቶ ነገር ርእሳ ዘይተድን ብጣዕሚ ጠንካራ ብእውነት ኣነ ብጣዕሚ ዘድንቃ ሙና ማለት እዩ ዝበለ ተበለ ሰብ ኣብ እዝናይ ተሸቕሮ ይብስሉ ብጣዕሚ ብእውነት ኣብ ሚድያ ክንደይ ዘይተባሃለት በቃ ክንደይ ዋላ ዓዲ ኸይዳ ኣብቲ ዝገበረቶ መቸም ከም ዝበልኩኩም ክንደይ ነገር መላርኹሞ ትኾኑ ኢኹም ክንደይ ነገር እያ ትበሃል ግን ንሽቶን በቃ እንትን ኣይትብሊ ጎበዝ እያ ጠንካራ እያ እና ሓፍትና ኣጀኽንበላ ብዙሕ ካርና ሰብሲ ኣይነድህል በቃ ኣይንድሃሎ ችግር ጌጋ ተፈጢሩ ለሲ በቃ ብምኽሪ ከምዚ ቆዩ እዚ እኮ ኣይበሃሊ እዚ ልምንታይ ትብል ትኽእልካ እኮ እንዳለ ስኡልካ በቃ ጸርፊ ትታይዶ ዳልካሲ ዋና ዝገረመኒ ሲ ተመስገን ገዛ ሰሪሐ ኢላሲ ልዙዲ ተመስገን ዝተባሃለ ኮሜንታት ነይሩ ገለ ምክንያቱ ሰብ ቃዕሙ እዩ ዝገብር በቃ ታዘላትኒ እየ ክገብር ዘለኒ ኩሉ ብቃዕሙ ፍቕሉ ሰርሕ ፍቑ ሰርሕ እዩ ስእሉ ገዛ ዓይድ ክሰርሕ ዝኽእል በቃ ከከም ቃዕሙ ዲግዲግካ ናብ ዓልካ ጥራሕ ደኒ ንኸልተኣትያ ገዛ ታሊኻ እምበይ ኩሉ ናባዕሉ ቃዕሚ እዩ ዝገብር እና ሙና ሓፍትና እውን ቃዕማ ሰሪሓ ቃዕማ ገይራ እያ ዝኸደት ኸዚ እውን መርዓኣ ብታ ዘላታ ቃዕማ ኣርኣያትና ሓፍትና ጽቡቕ ምኞታት ተመኒናላ ኸዚ እውን ንመነየላ ሓፍትና እየ ክብል ዝኽእል እዚ እዩ ናልማዓንቲ ናይ ደስታ ቪዲዮ እዩ ብጣዕሚ ደስ ስለ ዝበለኒ እዚ ኮሜንታት ክሪኦ ከለኹሲ ኣነ እኳ ክንዱ ደስ ዘለንስ እሳኻ ክንደይ ደስ ይብላ ይኾን ይኽእል ምክንያቱ ኮሜንት ክጽሓፍ ከሎ ደስ ባል ኮሜንታት ክጽሓፍ ከሎሲ እንደገና ደስ ከም ዝብለካ ማለት እዩ እሳ ተዓዚበ እየ ካብታ ዝተዓዘኽዎ እየ እሳ ሒዘ መፅየ ኣሕዋተይ ማዕረይ እና ተጻረፍቲ ኣይንኹም እየ ክብል ዝኽእል ክቡራት ተኸታተልቲ ናይ ንወቢ ዩቱብ ቻናል ለኣይ ሓፍትኩም ግን ምትብዓኹም ሃናፃይ ዝኾነ ኮሜንትኩም ኣይፈለየኒ ዝጋገዮ ታሃልየኒ ወይ ተጋገዮ እዚ ተጋጊ ክትብልዎ ታሃልየኩም ደሞ ኣሁን ዘይትኹኒ ዘይትኹኒ ኢልኩም ትጽሕፉለይ ትኽእሉ ኢኹም ኣሕዋተይ ማዕረይ ናልማዓንቲ ቪድዮይ እዚኣ ትመስል ነይራ ላይክ ሼር ሰብስክራይብ ድማ ኣይትረስዑ ክቡራት ተኸታተልተይ እና ብኻሊእ ቪድዮ እስካዕ ንመጽእ ባይ ባይ ምስ ኣደ ዓበይቲ ብሓደ ኮይና ማይዳደሮም በሳ